ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀትሪ ዝተዳለወ ሓፈሻዊ ዜና ሒዝና ቀሪብና ኣለና። ብኣርእስታቱ ክንጅምር። ሃገራዊ መልቀቂ ፈተና ካልኣይ ደረጃ ካብ 19 ክሳብ 24 መጋቢት ክካየድ እዩ። ቤት ትምህርቲ ዋርሳይ ይከኣሎ ሳዋ ንጥፈታታ ገምጊማ። ምርግጋጽ ብቕዓት ዝለዓለ ኣድህቦ ከም ዝወሃቦ ኣካየድቲ ትካል መፍረ መድሃኒት ኣዘል ገሊጾም። ሩስያ፣ ቱርክን ኢራንን ብጉዳይ ሶርያ ዘትየን። ብሪጣንያ፣ ፈረንሳን ጀርመንን ኣብ ልዕሊ ኢራን እገዳ ክጸድቕ እማመ ኣቕሪበን። ዋዕላ ኣባል ሃገራት ኤስያንን ኣውስትራልያን ኣብ ከተማ ሲድኒ ይካየድ ኣሎ። ዝርዝር ዜና። ሃገራዊ መልቀቂ ፈተና ካልኣይ ደረጃ ማለት ማትሪክ 2018 ካብ 19 ክሳብ 24 መጋቢት ክካየድ ምዃኑ ማእከል ፈተና ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ሓቢሩ። እቲ ፈተና ኣብ ኤርትራ ኣብ ዞባታትን ሳዋን ኣብ ስዑድ ዓረብ ድማ ኣብ ሪያድን ጅዳን ከም ዝወሃብ ዝጠቐሰ እቲ ኢንስቲትዩት ሎሚ ዓመት 50.5 ሚእታዊት ደቂ ኣንስትዮ ዝርከብኦም 14,437 ከም ዝፍተኑ ገሊጹ። ተፈተንቲ 12,121 ካብ ቤት ትምህርቲ ዋርሳይ ይከኣሎ ሳዋ፣ 1,745 ካብ ኣብያተ ትምህርቲ ቴክኒክ፣ ሕርሻ፣ ንግድን ምምህርናን፣ 217 ካብ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን ኣብ ሪያድን ጅዳን ክኾኑ እንከለዉ፣ ዝተረፉ 345 ድማ ዳግማይ ዝፍተኑ ምዃኖም ተፈሊጡ ኣሎ። ኣብ ናይ ዝሓለፈ ዓመት ሃገራዊ መልቀቂ ፈተና ካልኣይ ደረጃ 6,937 ደቂ ኣንስትዮ ዝርከብኦም 13,540 ተፈተንቲ ምስታፎም ይፍለጥ። ኣብ ሳዋ ተደኪና እትርከብ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ካብ ዝተፈላለያ ዞባታት ዝመጹ ሓለፍቲ ጨናፍር ሚኒስትሪ ትምህርትን ካልኦት ዝምልከቶም ኣካላትን ኣብ ዝተረኸብሉ ብ14ን 15 መጋቢት ዓመታዊ ገምጋም ንጥፈታታ ኣካይዳ። ርእሰ መምህር እታ ቤት ትምህርቲ መምህር ቀሊት ግርማይ ኣብ ዘቕረቦ ጸብጻብ፣ ሎሚ ዓመት ካብ ኣስታት 100 ናይ ካልኣይ ደረጃ ኣብያተ ትምህርቲ ዝመጹ ልዕሊ 12,300 ተማሃሮ ከም ዝተቐበሉ ጠቒሱ፣ መገብቲ ኣብያተ ትምህርቲ ኣብ ምልኣኽ ምሉእ ሓበሬታ ዝልእኾኦም ተማሃሮ ዘለወን ሃጓፋት ክእርማ ኣዘኻኺሩ። መምህር ቀሊት ወሲኹ፣ ትሑት መጠን ምሕላፍን ትሑት ሱታፌ ደቂ ኣንስትዮን ዘለወን ኣብያተ ትምህርቲ ፍሉይ ቆላሕታን ምክትታልን ክግበረለን፣ ውጽኢት ኣሕደርቲ ኣብያተ ትምህርቲ ንምሕያል ክስራሕ፣ ከምኡውን ኣብያተ ትምህርቲ ውጽኢት ተማሃሮአን ክከታተላ ተላብዩ። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ኣብቲ ገምጋም ኣብ ኩሉ ከባቢታት ሃገር ዝነጥፉ ተግበርቲ ኣካላት ምስታፎም ዝጸንሐ ጉድለታትን ሕጽረታትን ንምእራምን ብልጫታት ንምዕቃብን ሓጋዚ ምዃኑ ብምጥቃስ፣ ኣብ ሳዋ ዝሰላሰል ዘሎ ትምህርታዊ ንጥፈታት ውጽኢታዊ ዝኸውን ውህደትን ተመላላእነትን ናይ ኩሎም ኣካላት ስለ ዘለዎ ምዃኑ ገሊጹ። ተሳተፍቲ ብወገኖም፣ ትምህርቲ መዘና ልዑል ሓገዝ ስለ ዘለዎ ብዝሓየለ ክድፋኣሉ፣ ኣብ ቤት ትምህርቲ ዋርሳይ ይከኣሎ ዝርከባ ኣብያተ ትምህርቲ ንባብ፣ ኣብያተ ንባብ እኹል መጽሓፍቲ ክዋደደለን፣ ኣብ መንጎ ቤት ትምህርቲ ዋርሳይ ይከኣሎን ማእከል ስልጠናን ዘሎ ጥቡቕ ናይ ስራሕ ውህደትን ተመላላእነትን ኣብነት ስለ ዝኾነ፣ ኩለን ኣብያተ ትምህርቲ ኣብ ከባቢአን ተመሳሳሊ ንጥፈታት ከካይዳ ዝብል ርእይቶታት ኣቕሪቦም። ምርግጋጽ ብቕዓት ዝለዓለ ኣድህቦ ከም ዝወሃቦ ኣካየድቲ ትካል መፍረ መድሃኒት ኣዘል ገሊጾም። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ምርግጋጽ ብቕዓት ዝለዓለ ኣድህቦ ከም ዝወሃቦ ኣካየድቲ ስራሕ ዝተፈላለየ ክፍልታት ትካል መፍረ መድሃኒት ኣዘል ንኤሪና ኣብ ዝሃብዎ ሓበሬታ ገሊጾም። ምቁጽጻርን ምርግጋጽን ብቕዓት ኣብ ዝኾነ ትካል ኣገዳሲ እኳ እንተኾነ፣ ኣብ ትካል መፍረ መድሃኒት ግን ሕልፊ ኣለዎ ዝበሉ እቶም ወሃብቲ ሓበሬታ፣ ምስ ጥዕና ዝተኣሳሰር ስለ ዝኾነ፣ ዝያዳ ሓላፍነት ስለ ዘሰክም ኣዝዩ ጥንቁቕ ኣተሓሕዛን ምሕደራን ከም ዝሓትት ኣረዲኦም። ሓላፊ ክፍሊ ምቁጽጻርን ምርግጋጽን ብቕዓት መንእሰይ ዮናስ መዲን፣ ካብ ቀረብ ንጥረ ነገራት ክሳብ ምምስራሕ መድሃኒትን ምዕሻግን ብቕዓት ሰራሕተኛታትን መሳርሒታትን ብጥንቁቕ መስርሕ ከም ዝሓልፍ ጠቒሱ፣ ኣብ ርእሲ እዚ እውን ተቖጻጻሪ ኣካል ሚኒስትሪ ጥዕና ከም ዘረጋግጾ ገሊጹ። ብቕዓት ዝበሃል ብመንጽር መድሃኒት ክረአ እንከሎ፣ ኣብ ፋርማሲቲካል ኢንዳስትሪ ካብ ኣዝዩ ኣተኩሮ ዝግበረሉ ኣምር እዩ ብቕዓት። ምክንያቱ ከም ዝኾነ ካልእ ዓይነት ንብረት ዝረአ ስለ ዘይኮነ መድሃኒት ሰብ ስለ ዝወስዶ፣ እቲ ሰብ ዝወስዶ መድሃኒት ድማ ሓደ ውሑስ ክኸውን ኣለዎ። ውሑስ ክኸውን ኣለዎ ክንብል ከለና እቲ ሰብ ዘይተደልየ ጎናዊ ሳዕቤን ከምፅኣሉ የብሉን። ሓደ መዐቀኒ ናይ ብቕዓት እዩ። ካልእ ንጹህ ክኸውን ኣለዎ ወይ ድማ ፒውር ክኸውን ኣለዎ። እዚ ማለት ምስቲ መድሃኒት ዘየድልዩ ካልኦት ጥረ ነገራት ሓዊሶም ነቲ ተጠቃማይ ናይቲ መድሃኒት ጉድኣት ከምፅእሉ ስለ ዘይብሎም ማለት እዩ። ብሳልሳይ ደረጃ ድማ እቲ ዝውሰድ መድሃኒት ድማ ኢፌክቲቭ ክኸውን ኣለዎ። ማለት ብመንፅር እቲ ዝተዳለወሉ ዕላማ ነቲ ሰብ ዘድለ ዕላማ ወይ ዝድለ ጥቕሚ ክህቦ ክኽእል ኣለዎ። እቲ ትካል ኣብ ዝሓለፈ 14 ዓመታት ኣብ ምምዕባል ዓቕሚ ሰብ ብኣተኩሮ ከም ዝሰርሐን ዝምስገን ውፅኢት ከም ዝረኸበሉን ዝጠቐሰ ሓላፊ ክፍሊ ምምዕባል ዓቕሚ ሰብ ኣቶ ገብረ መድህን ኣድሓኖም ድማ ዓቕሚ ሰብ እቲ ትካል በቲ ግቡእ መሳልል ኣበርክቶን ኣፍራይነትን ዝዓበየ ስለ ዝኾነ ብቕዓቱን ኣድማዕነቱን ልዑል ከም ዝኾነ ኣረዲኡ። ውፉይ ዝኾነ ሰራሕተኛ ክሰርሕ ኣሎ እንድሕልና እቲ ናቱ ኮንሰርን፣ እቲ ናቱ ንዑ ዘገድስ ነገራት ከዓ ኣብ ግምት ክኣቱ ኣለዎ። ከምኡ ስለ ዝኾነ ከዓ እቲ ብፍላይ ናይ ትምህርቲ ጉዳይ ወይ ከዓ ናይ ዓቕሚ ሰብ ናይ ምምዕባል ከም ቀንዲ ወይ ከዓ ዓንዲ ማእከል ናይቲ ክፍሊ ጸጋ ሰብ ኮይኑ እውን ይስራሕ ኣሎ ማለት እዩ። ዋላ እዚ ኣብዚ ገዛ ዘሎ ኣብዚ ግዜ ሕጂ ብማናጀር፣ ብሱፐርቫይዘር፣ ብገለ ስታይ ዘብል ዘሎ ኣብዚ ዘሎ ቦታ ኣይኮነን ጀሚሩ። ብስራሕ ኣመስኪሩ፣ ብቕዓቱ ኣመስኪሩ፣ ካብ ዝተሓተ ደረጃ ናብ ዝለዓለ፣ ካብኡ ናብ ዝለዓለ እንዳበፅሐ ኣብዚ ግዜ ነዚ ትካል እውን ዘካይዱ ዘለዉ ኩሎም ማናጀራት፣ ሱፐርቫይዘራት፣ ሴክሽን ሄድስ እንብሎም ብዕብየት ዝመፁ እምበር ኣብታ ዘዘለዋ ቦታ ዝጀመረ ኣይኮነን ማለት እዩ። ትካል መፍረ መድሃኒት ኣዘል ዓመታዊ ኣስታት 200 ሚልዮን ከኒና፣ 50 ሚልዮን ካፕሱል፣ 1.5 ሚልዮን ፈሳሲ መድሃኒት ማለት ሽሮፖን 3 ሚልዮን ORSን የፍሪ። ኣብቲ ትካል ንኣዲ ቆልዑ ዝተዋደደ መውዓሊ ህፃናት ብምኽንያት ወሊድ ካብ ኣፍራይነት ንኸይጓናደባ ዓቢ ደገፍ ከም ዝገብረለን ሰራሕተኛታት ናይቲ ትካል ይገልጻ። መጀመርያ ከምቲ ንብሎ ጓል ኣንስተይቲ ክትመሃር ኣለዋ። ጓል ኣንስተይቲ እንተተማሂራ ንስድራ ቤት መምህር እያ፣ ንፈራዕ፣ ንፋሚሊ፣ ነቲ ዓዲ እውን ወላ ነቲ ሃገር እውን መምህር ስለ ዝኾነት ስራሕ ናታ ምዕባለ ንዓኣ እዩ። ምዕባለ ንዓኣ ኮይኑ ከዓ ከም ዝበልኩኻ ማለት እዩ፣ ንስድራኣ ኹን ንሃገራ መምህር ስለ ዝኾነት ክትመሃር ኣለዋ። እቲ ስራሕ ማዕረ ማዕሪኡ ይሃንፃ እዩ ንዓኣ። ስለዚ እንተ ደኣ ብሰንኪ ኣነ ሕጂ ከምዚ ዓይነት ብሰንኪ ውላድ ሕርስን ጥንስን ወይ እውን ቆልዓ ጸጊሞም ካብ ስራሕ ዝገድፋ፣ ስራሕ ዘቋርጻ ሰባት ክርኢ ከለኹ፣ እዚ ናትና ክርኢ ከለኹ ዓቢ ዕድል እዩ። ከም ዝበልኩኻ፣ ፍሉይ ምስጋና በዚ ኣጋጣሚ ከቕርበሉ ይደሊ እየ ትካል መፍረ መድሃኒት ኣዘል። ኣብ ከተማ ከረን ተደኪኑ ዝርከብ ትካል መፍረ መድሃኒት ኣዘል ኣብዚ እዋን እዚ 40% ጠለብ መድሃኒት ሃገርና የማልእ ኣሎ። ኣብ ንኡስ ዞባ ማይ ምነ ውፅኢት ትምህርቲ ንምሕያል ክካየድ ብዝጸንሐ ዝተዋሃደ ጻዕሪ መጠን ምሕላፍ ናብ ካልኣይ ደረጃ 92% በጺሑ። ሓላፊ ሚኒስትሪ ትምህርቲ ኣብቲ ንኡስ ዞባ መምህር ክቡሮም ገብረ መድህን ገስጋስ ትምህርቲ ንምግምጋም ኣብ ዝተኻየደ ኣኼባ ኣብ ቀዳማይ ፍርቂ ዓመት መጠን ምሕላፍ ኣብ መባእታ 84%፣ ኣብ ማእከላይ 76%፣ ኣብ ካልኣይ ደረጃ ድማ 92% ተምሃሮ ከም ዝሓለፉ ብምጥቃስ ነዚ ንምምሕያሽ ወለድን መምህራንን ጻዕርታቶም ከዕዝዙ ኣዘኻኺሩ። ኣብቲ ገምጋም ዝተሳተፉ ሱፐርቫይዘራትን ርእሰ መምህራንን ቀንዲ ጠንቂ ምትራፍ ትሑት ተገዳስነት ተምሃሮን ዘይምክትታል ወለድን ምዃኑ ብምሕባር ነቲ ተለይሉ ዘሎ ጸገም ንምፍታሕ ኣብ ህዝብን ተምሃሮን ጎስጓሳት ክካየድ ሓሳብ ኣቕሪቦም። እዚ ከምዚ ኢሉ እንከሎ ንብልጫታትን ሕፅረታትን ኣብያተ ትምህርቲ ንኡስ ዞባ ዓሰብ ዝግምግም ርክብ ተኻይዱ። ሓላፊ ኣብያተ ትምህርቲ ንኡስ ዞባ ዓሰብ መምህር ተስፋ ምሕረት ዓንደ ብርሃን ኣብ ዘቕረቦ ጸብጻብ ናብ ናይ ሎሚ ዓመት ውፅኢት ቀዳማይ ሰሚስተር ምስ ናይ ዝሓለፈ ዓመት ክነጻጸር እንከሎ መጠናዊ ዕብየት ከም ዘርኣየ፣ መጠን ምቁራጽ ካብ መኣዲ ትምህርቲ ድማ ብ6.4% ከም ዝነከየ ገሊጹ። ተሳተፍቲ ብወገኖም ኣብ መንጎ ኣብያተ ትምህርቲ ዝካየድ ትምህርታዊ ውድድራት ብዝለዓለ ክድፋኣሉ፣ ጽገና ዘድልየን ኣብያተ ትምህርቲ ድማ ቆላሕታ ክግበረለን ተላብዮም። ብኻልእ ወገን ኣብ ድባርዋ ብዛዕባ ኩነታት ተምሃሮ ዝዝቲ ኮሚቴ ወለዲ፣ መምህራን፣ ሱፐርቫይዘራትን ካልኦት ኣካላትን ዝተሳተፍዎ ርክብ ተኻይዱ። ርእሰ መምህር ቤት ትምህርቲ መባእታ ባሕሪ ነጋሲ መምህር ክብሮም ተኪኤ ስሉሳዊ ዝምድና ንምሕያል ተራ ወለዲ መሰረት ምዃኑ ብምዝኻር ኣብዚ መዳይ እዚ ብዝለዓለ ክስራሕ ከም ዘድሊ ኣስሚሩሎም። ኣብ ምምሕዳር ከባቢ ማሬት ንኡስ ዞባ ናቕፋ ካብ መፋርቕ ዝሓለፈ ወርሒ ጥሪ ኣብ ምህናፅ ራህያን ምጽጋን ጽርግያን ዘተኮረ ኣድማዒ ኮማዊ ወፈራታት ይካየድ ኣሎ። ወፋሮ ኣብ ዝሃብዎ ርእይቶ ውሕስነት ማይን መጓዓዝያን ንምርግጋጽን ጸጋታት ከባቢኦም ናብ ረብሖም ንምውዓልን መንግስቲ ብዝገበረሎም ንዋታዊ ደገፍ ጸገማቶም ከከም ቀዳምነቱ ንምፍታሕ ይነጥፉ ከም ዘለዉ ገሊጾም። ኣመሓዳሪ እቲ ምምሕዳር ከባቢ ኣቶ ዓሊ መሓመድ ዓብደላ ኣቐዲሙ ብተመሳሳሊ ወፈራታት ዝተሰላሰለ ዕማማት ውፅኢታዊ ምንባሩ ብምጥቃስ ተበጋጊሱ ዘሎ ምስራሕ ራህያን ምጽጋን ናይ ሓመድ ጽርግያን ቅድሚ ክራማት ንምዝዛሙ ይነጥፉ ከም ዘለዉ ኣብሪሆም። ብዘይካዚ ኣብ ከተማ ናቕፋ ንዘጋጠመ ሕፅረት ማይ ንምፍታሕ ብምትሕብባር ምምሕዳር ንኡስ ዞባ ናቕፋ ህዝብን ሰራሕተኛታት መንግስትን ፕሮጀክት ጽሩይ ዝስተ ማይ ይዋደድ ከም ዘሎ ወኪል ኤሪና ሓቢሩ። እቲ ዝሰላሰል ዘሎ ፕሮጀክት ምኹዓት ዒላ፣ ምዝርጋሕ ሻምብቆታት ማይን ምህናጽ መዐደሊ ማይ ነቑጣታትን ከም ዘጠቓልል ይሕበር። ኣብ ንኡስ ዞባ ተሰነይ ጥዕና ሃለኽቲ ብሓፈሻ ዕሹግ መግቢ ድማ ብፍላይ ንምቁጽጻርን ንጽህና ትካላት ወሃብቲ ኣገልግሎት ንምርግጋጽን ብዝለዓለ ይስራሕ ከም ዘሎ ተሓቢሩ። ሓላፊ ቤት ጽሕፈት ሓለዋ ጥዕና ኣቶ ፍጹም ደረስ ኣብ ዝሃቦ ሓበሬታ ንምቁጽጻር ናይ ተጠቃምነት ዕለቱ ዝሓለፈ ዕሹግ መግቢ ዓብዪ ኣቓልቦ ሂቦም ከም ዝነጥፍሉ ብምጥቃስ ከምዚ ዓይነት ንብረት ዝተረኽባ ትካል ከም እትቕጻዕ እቲ ንብረት ድማ ኣብ ቅድሚ ዝምልከቶም ኣካላት ከም ዝቃጸል ገሊጹ። እቲ ሃለኽቲ ብሽኮቲ፣ ጸባ፣ ፓስታ፣ ፉል መደመስ፣ ጽማቕን ልስሉስ መስተን ከም ዘጠቓልል ዝሓበረ ኣቶ ፍጹም ዝሓለፈ ዓመት ኣብ ከተማ ተሰነይ ናይ ተጠቃምነት ግዜኡ ዝሓለፈ ሃለኽቲ ንዕዳጋ ቀሪበን ዝጸንሓ ኣስታት 180 ትካላት ብጠቕላላ 828,000 ናቕፋ ከም ዝተቐጽዓ ኣፍሊጡ። ዝኸበርኩም ተኸታተልትና ዝስዕብ ዜና ወጻኢ እዩ። ዜና ወጻኢ። ኣብ ጉዳይ ሶርያ ሓበራዊ ንጥፈታት የካይዳ ምህላወን ዝገልጻ ሩስያ፣ ቱርክን ኢራንን ብ16 መጋቢት ኣብ ካዛክስታናዊት ከተማ ኣስታና ተጋቢአን። ኣብ ምብራቓዊ ቁጣ ዝካየድ ዘሎ ጽዑቕ ውግእ ቀንዲ ዛዕባ ናይቲ ኣብ መንጎ ሚኒስተራት ጉዳያት ወጻኢ ሰለስቲአን ሃገራት ዝተኻየደ ርክብ ምንባሩ ተገሊጹ። ኣብ ልዕሊ ሚሊሻታት ሶርያ መጥቃዕቲ ተካይድ ዘላ ቱርኪ እዚ ኣብ ቁጣ ዝቕጽል ዘሎ ደብዳብ ብህጹጽ ክቋረጽ ጸዊዓ ኣላ። ድሕነት በርጌስ ሶርያውያን ንምርግጋጽ ኣብቲ ቦታ ስምምዕ ምቁራጽ ተኹሲ ክትግበር ክትድግፍ ዝጸንሐት ሩስያ ድማ ነቲ ብቱርኪ ዝቐረበ ጻውዒት ዝኾነ መልሰ ግብሪ ኣይሃበትሉን። ክልቲአን ሃገራት ኣብ ሶርያ በብወገነን ዘካይድኦ ዘለዋ ወተሃደራዊ ስርሒት ኣብ ሓደ ስምምዕ ክበጽሕ ዕንቅፋት ክፈጥር ከም ዝኽእል ክግለጽ ጸኒሑ እዩ። ኣብዚ እዋን እዚ ኣብ ምብራቓዊ ቁጣ ኣብ መንጎ ሰራዊት መንግስቲ ሶርያን ዕጡቓት ጉጅለታትን ብዝካየድ ዘሎ ውግእን ቀጻሊ ደብዳብን ልዕሊ 1,100 ሰባት ከም ዝተቐትሉን ኣማኢት ኣሽሓት ከም ዝሃደሙን ጸብጻባት የረድኡ። በቲ ዝቕጽል ዘሎ ውግእ ኣብ ልዕሊ ትሕተ ቅርጺ ከቢድ ዕንወት ከም ዝወረደ እውን ናይ ቀረባ ተዓዘብቲ ይሕብሩ። ግዳማዊ ምትእትታው ዝጠንቁ ኣብ 2011 ኣብ ሶርያ ብዝተወልዐን ዝቕጽል ዘሎን ግጭት ልዕሊ 400,000 ሰባት ከም ዝተቐትሉን ዳህዮም ከም ዝጠፍአን ክግለጽ እንከሎ ብውሕዱ 5 ሚልዮን ዓዶም ገዲፎም ከም ዝሃደሙ ይሕበር። ብሪጣንያ፣ ፈረንሳን ጀርመንን ኣብ ልዕሊ ኢራን ሓድሽ እገዳ ክጸድቕ እማመ ከም ዘቕረባ ፕረስ ቲቪ ሓቢሩ። እተን ሃገራት ምስ ኣሜሪካ ከካይድኦ ድሕሪ ዝቐነያ ተደጋጋሚ ርክባት ነቲ እማመ ብ16 መጋቢት ናብ ኤውሮጳዊ ሕብረት ከም ዘቕረብኦ ተፈሊጡ። ሰለስቲአን ሃገራት ንኒውክሌሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ስምምዕ ካብ ዝኽትማ ቀንዲ ሃገራት ምዃነን ዘመልክቱ ጸብጻባት ኣብ ልዕሊ እቲ ሃገር ሓድሽ እገዳ ክጸድቕ ምእማመን ንተግባራውነት እቲ ስምምዕ ኣብ ምልክት ሕቶ ዘእቱ ምዃኑ የረድኡ። ኤውሮጳዊ ሕብረት እቲ ስምምዕ ክኸብር ከም ዝግባእ ብተደጋጋሚ ክገልጽ ምጽንሑ ዝፍለጥ እዩ። ምምሕዳር ፕሬዚደንት ዶናልድ ትራምፕ ኣሜሪካ ነቲ ስምምዕ ብጌጋ ከም ዝፈረመትሉ ብምግላጽ ክትስሕብ ከም ዝወሰነ ጸብጻባት የመልክቱ። በዚ ድማ ብሪጣንያ፣ ፈረንሳን ጀርመንን ኣብ ልዕሊ ኢራን እገዳ ክጸንዕ እማመ ምቕራበን ንኣሜሪካ ንምሕጓስ ክኸውን ከም ዝኽእል ተንተንቲ ፖለቲካ ይሕብሩ። ኣሜሪካ፣ ፈረንሳ፣ ብሪጣንያ፣ ሩስያ፣ ቻይናን ጀርመንን ኢራን ኒውክሌሳዊ መደባታ ከተጉድል ኣማሲኡ ድማ ኣብ ልዕሊኣ ጸዲቑ ዘሎ እገዳ ክለዓል ኣብ ወርሒ ሓምለ 2015 ከም ዝተሰማምዓ ይፍለጥ። ዋዕላ መራሕቲ ምትእኻብ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያንን ኣውስትራልያን ሎሚ 17 መጋቢት ኣብ ከተማ ሲድኒ ተኸፊቱ። ኣብዚ ንክልተ መዓልታት ዝቕጽል ዋዕላ ምድንፋዕ ቁጠባውን ፖለቲካውን ዝምድናታት ኣባል ሃገራትን ጉዳይ ባሕሪ ደቡባዊ ቻይናን ቀንዲ ኣጀንዳ ምዃኖም ተፈሊጡ ኣሎ። ነዚ ዋዕላ ተእንግድ ዘላ ኣባል ምትእኽኻብ ዘይኮነት ኣውስትራልያ ምስተን ሃገራት ዘለዋ ኩሉ መዳያዊ ዝምድና ንምምዕባል ድልውነታ ገሊጻ ኣላ። እቲ ሃገር ጽልዋ ቻይና ኣብ ባሕሪ ደቡባዊ ቻይና እናዓበየ ይመጽእ ከም ዘሎ ብምግላጽ ኣባል ሃገራት ንምግትኡ ምትሕብባረን ክሕይላ ክትጽውዕ ምጽንሓ ጸብጻባት የመልክቱ። ኣባል ሃገራት ኣስያንን ኣውስትራልያን ኣብዚ ዋዕላ ኣብ ንግድን ወፍርን ዘተኮረ ስምምዕ ክኽትማ ትጽቢት ይግበረለን። እዚ ከምዚ ኢሉ እንከሎ ኣውስትራልያ ኣባል እዚ ምትእኽኻብ ክትከውን ድሌት ከም ዘለዋ ኢንዶኔዥያ ኣብቲ ርክብ ሓቢራ። ምትእኽኻብ ኣስያን ንታይላንድ፣ ኢንዶኔዥያ፣ ቪየትናም፣ ሲንጋፖር፣ ፊሊፒንስ፣ ማሌዥያ፣ ካምቦድያ፣ ሚያንማር፣ ላኦስን ብሩነይን ይሓቁፍ። ፊሊፒንስ ኣባልነታ ካብ ኣህጉራዊ ቤት ፍርዲ ገበናት ክትስሕብ ብወግዒ ሓቲታ። መንግስቲ ፊሊፒንስ እቲ ቤት ፍርዲ ኣንጻሩ ዝቐንዐ ሽርሕታት ይኣልም ከም ዘሎ ብምውቃስ ብ15 መጋቢት እዩ ነቲ ናይ ምስሓብ ኣባልነት ሕቶ ብጽሑፍ ናብ ውድብ ሕብራት ሃገራት ኣቕሪቡ። እቲ ኣህጉራዊ ቤት ፍርዲ መንግስቲ ፊሊፒንስ ኣንጻር ምስግጋር ዕጸ ፋርስ ዘካየዶ ዘሎ ወተሃደራዊ ዘመተ ምጥሓስ ሰብኣዊ መሰላት ምዃኑ ምውቃሱ ጸብጻባት የረድኡ። ይኹን እምበር ፕሬዚደንት ሮድሪጎ ዱቴርቴ እዚ ዘመተ ጸጥታዊ ውሕስነት ሃገሩ ንምርግጋጽ ዝዓለመ ምዃኑ ብምሕባር ክቕጽል ከም ዝኾነ እዩ ዝገልጽ ዘሎ። በቲ ወተሃደራዊ ስርሒት ልዕሊ 4,000 ገበነኛታት ዕጸ ፋርስ ከም ዝተቐትሉ ጸብጻባት ሃገር ይሕብሩ። ኣህጉራዊ ቤት ፍርዲ ገበናት ንረብሓታት ጸለውቲ ሃገራት ብሓፈሻ ሃገራት ምዕራብ ድማ ብፍላይ ከም ዘሳሲ እዩ ዝውቀስ። ኪዳን ሰሜን ኣትላንቲክ ኔቶ ምስ ሩስያ ኣብ ዳግማይ ዝሑል ኲናት ክጽመድ ድሌት ከም ዘይብሉ ብ16 መጋቢት ሓቢሩ። ዋና ጸሓፊ እቲ ኪዳን ጄንስ ስቶልተንበርግ ኣብ ዝሃቦ መግለጺ ኔቶ ምስ ሩስያ ኣብ ናይ ኣጽዋር ውድድር ክሽመም ከም ዘይደሊ ብምሕባር ተፈጢሩ ዘሎ ምፍሕፋሕ ብዲፕሎማስያዊ መገዲ ክፍታሕ ከም ዝመርጽ ኣረዲኡ። ብዘይካዚ ስቶልተንበርግ ኣብዚ እዋን እዚ ኣብ መንጎ ሩስያን ብሪጣንያን ተፈጢሩ ዘሎ ፖለቲካዊ ዘይምቅዳው ብክልተኣዊ ዲፕሎማስያዊ ምርድዳእ ክዓርፍ ዘለዎ ድሌት ገሊጹ ኣሎ። ጄንስ ስቶልተንበርግ ንሩስያ ምንጻል ከም ፖለቲካዊ ኣማራጺ ክውሰድ ከም ዘይግባእ እዩ ዝሕብር። ኣብ መንጎ ሩስያን ኔቶን ዝተፈጥረ ፖለቲካዊ ፍልልያት ካብ ግዜ ናብ ግዜ እናገፍሐ ይመጽእ ከም ዘሎ ዝጠቕሱ ጸብጻባት ብሰንኩ ዳግማይ ዝሑል ኲናት ከይውላዕ ስግኣት ከም ዘሎ ይእምቱ። ሰሜናዊ ክፋል ኣውስትራልያ ብ17 መጋቢት ብሓያል ህቦብላ ከም ዝተጠቕዐ ማዕከናት ዜና ኣቃሊሐን። በዚ ማርኮስ ዝተሰመየ ብርቱዕ ዝናብ ዘሰነዮ ማዕበል ኣብ ትሕተ ቅርጺ ዕንወት ከም ዝወረደ ዝሕብሩ ሰብ መዚ እታ ሃገር ብሰንኩ ኣብ ሓያሎ ዞባታት ማሕበረ ቁጠባዊ ንጥፈታት ኣቋሪጹ ከም ዝወዓለ ኣረዲኦም። እዚ ዘይንቡር ኩነታት ኣየር ነዚ ሳልስቲ እዚ ክቕጽል ከም ዝኽእል ዝኣመቱ ክኢላታት ሜቴዎሮሎጂ ንዋታዊ ክሳራታት ክብ ክብል ተኽእሎ ከም ዘሎ ሓቢሮም። ወተሃደራዊት ሄሊኮፕተር ኣሜሪካ ብ15 መጋቢት ኣብ ምዕራባዊ ሸነኽ ዒራቅ ወዲቓ ብምሕምሻሻ ሸውዓተ ወተሃደራት ኣሜሪካ ከም ዝሞቱ ማዕከናት ዜና ኣቃሊሐን። ጠንቂ እቲ ኣብ ኣውራጃ ኣምባር ዘጋጠመ ሓደጋ ንምፍላጥ ምርመራ ይካየድ ከም ዘሎ ማእከላይ እዚ ኣሜሪካ ሓቢሩ ኣሎ። ኣስታት 170,000 ወተሃደራት ናብ ዒራቅ ልኢኻ ዝጸንሐት ኣሜሪካ ንዝበዝሑ ብምስሓብ ኣብዚ እዋን እዚ 5,000 ኣብታ ሃገር ኣትሪፋ ከም ዘላ ይግለጽ። ዝኸበርኩም ተኸታተልትና ሓፈሻዊ ዜና በዚ ተፈጺሙ ኣሎ። ደሓን ወዓሉ።